ዝኸበርኩም ሰማዕትና፣ ሙሉእ ትሕዝቶ ዜና እንሆ። ኣንባቢ ዜና ዳናይ ተስፋዝጌ። ብቐንዲ ነጥብታቱ ክፍልም። ጽምብል ብሩራዊ ኢዮቤልዩ ምጅማር ሃገራዊ ኣገልግሎት ተዛዚሙ። ኣዛዚ ሓይሊ ኣየር ንተሳተፍቲ ጽምብል ብሩራዊ ኢዮቤልዩ ሳዋ ሰሚናር ኣካይዱ። ኢራን ኣብ ወሽመጥ ዓረብ ካልኣይቲ ናይ ንግዲ መርከብ ከም ዝሓዘት ኣፍሊጣ። ዝርዝራት ዜና። ሳዋ ዕቱብ ምርጫ ንውሑስ መጻኢ ብዝብል ቴማ ብ2 ነሓሰ ብወግዒ ዝተኸፍተ ጽምብል ብሩራዊ ኢዮቤልዩ ምምስራት ሳዋን ምጅማር ሃገራዊ ኣገልግሎትን ትማሊ ሰንበት 4 ነሓሰ ኣማሲኡ ተዛዚሙ። ኣብዚ ምምራቕ ኣባላት መበል 32 ዙርያ ሃገራዊ ኣገልግሎትን 10ይ ኮርስ ማሞስን ዘጠቓለለ ድርብ ጽምብል ካብ ውሽጢ ሃገርን ወጻእን ዝመጹ ብኣሽሓት ዝቑጸሩ ዜጋታት ተሳቲፎም። እቲ ንሰለስተ መዓልታት ዝቐጸለ ጽምብል ንብቕዓት ናይቶም ሳዋ ኣብ ጉዕዞ 25 ዓመታት ዘፍረየቶም መንእሰያት ኣብ ኩሉ መዳያት መኸተን ልምዓትን ብዝምስክር ወተሃደራውን ስነጥበባውን መሰናድኦታት፣ ከምኡውን ንጉዕዞ ማእከል ህንጸት መንእሰያት ካብ ግዜ ሓርነታዊ ቃልሲ ብሓፈሻ፣ ምምስራት ማእከል ስልጠና ሓይልታት ምክልኻል ኤርትራ ሳዋ ድማ ብፍላይ ዘንጸባርቕ ኤግዚቢሽን ዘጠቓለለ ነይሩ። ብዘይካዚ ንተራን ኣገዳስነትን መደብ ሃገራዊ ኣገልግሎትን ኣበርክቶ ሳዋ ከም ማእከል ትምህርታውን ሞያውን ስልጠናታትን ዝገልጽ ሰሚናራት፣ መመረቕታ ንምውሓስ ልኡላውነት ሃገርን ዝኽርታት ወራሲ ወለዶን ዘዘንትዋ ክልተ መጻሕፍቲ፣ ከምኡውን ካልእ ኣዘናጋዕን መሃርን መደባት ኣካል ናይቲ ጽምብል ነይሩ። ኣዛዚ ሓይሊ ኣየር ኤርትራ ሜጀር ጀነራል ተኽላይ ሃብተስላሴ ንተሳተፍቲ ጽምብል ብሩራዊ ኢዮቤልዩ ምምስራት ሳዋን ምጅማር ሃገራዊ ኣገልግሎትን ኣብ ኣበርክቶን ተመክሮን ሃገራዊ ኣገልግሎት ዘተኮረ ሰሚናር ሂቡ። ኣብቲ ብቐዳም 3 ነሓሰ ዝተኻየደ ሰሚናር፣ ሜጀር ጀነራል ተኽላይ ኣብ ግዜ ብረታዊ ቃልሲ ዝተኾስኮሰ ብልዑል ተወፋይነት ብዕጽፍታት ዝራባሕ ዕማም ናይ ምስልሳል ክብርታትና፣ ድሕሪ ናጽነት እውን ቀጻልነቱ ኣብ መደባት ህንጸት ሃገር ክወሓስ ግድን ኮይኑ ስለ ዝተረኽበ፣ መንግስቲ ኤርትራ ኣብ 1994 ሃገራዊ ኣገልግሎት ከም ዝኣወጀ ብምዝካር፣ እቲ መደብ ቀጻሊ ብዝግበረሉ ምክትታልን ወፍርን ኣብዚ ሕጂ በጺሕዎ ዘሎ ደረጃ ምዕባለን ስፍሓትን ከም ዝበጽሐ ገሊጹ። ምጅማር መደብ ሃገራዊ ኣገልግሎት ንስለ ሰብኣዊ ክብረትን ኤርትራዊ መንነትን ካብ ዝተወስዱ ተበግሶታት እቲ ዝዓዘዘ ምዃኑ ዝጠቐሰ ሜጀር ጀነራል ተኽላይ፣ ከም ሃገርን ህዝብን ልኡላውነትና፣ ህላወናን ኣገዳሲ ቦታናን ንምውሓስ ዘካየድናዮ ቃልስን ዝተመዝገበ ዓወትን ህያው ምስክር ውጽኢት ሃገራዊ ኣገልግሎት ኣብ ዝሓለፈ 25 ዓመታት ከም ዝኾነ ኣብሪሁ። ንስለ ሃገሩን ህዝቡን ዝውፈ፣ ካብ ጸቢብ ትሕተ ሃገራዊ ኣተሓሳስባታት ነጻ ዝኾነ ንቑሕ መንእሰይ ዝሃነጸ መደብ ሃገራዊ ኣገልግሎት፣ ንሓያሎ ሃገራት ዘሳቕን ዘድምን ዘሎ ወገናዊ ኣረኣእያታት ኣብ ምቅላስን ስኒትን ምትእምማንን ኣብ ምኹስኳስን ዘለዎ ኣስተዋጽኦ እቲ ፍሩይ ውጽኢቱ ከም ዝኾነ ኣረዲኡ። ስለ ኤርትራዊ ክብረት ብተወፋይነትን ጅግንነትን ዝሓለፉ መንእሰያትና ሕጂ ይኹን ጽባሕ ሕላገትና እዮም ዝበለ ሜጀር ጀነራል ተኽላይ ሃብተስላሴ ኣብ መወዳእታ፣ ሕብረተሰብ ኤርትራ ንዓወት ናይዚ መደብ ንዝገብሮ ረዚን ሓላፍነታዊ ኣበርክቶ ሞጊሱ። እዚ ከምዚ ኢሉ እንከሎ፣ ተሳታፍነት ደቂ ኣንስትዮ ኤርትራ ኣብ ሃገራዊ ኣገልግሎት ብዝምልከት ሰሚናር ዘካየደት ሚኒስተር ቱሪዝም ወይዘሮ ኣስካሉ መንቆርዮስ፣ ካብ ቀዳማይ ክሳብ 32 ዙርያታት ናይ ዝተሳተፋ ደቂ ኣንስትዮ ቁጽሪ ኣስታት 127,000 ምዃኑ፣ እዚ ድማ 21 ሚእታዊት ናይ ጠቕላላ ብዝሒ ተሳተፍቲ ከም ዝሽፍን፣ ምስናይ ኣብ ኩሉ መዳያት ዝገብርኦን ዝገብርኦ ዘለዋን ኣበርክቶ ሰፊሕ መግለጺ ኣቕሪባ። ኣዛዚ ወተሃደራዊ ኣካዳሚ ሌተናል ኮሎኔል ዳዊት ምሕረተኣብ ድማ፣ ሳዋ መደበር ምህሮን ረቂቕ ሓይልን ዘርእስቱ ሰሚናር ከም ዘቕረበ ወኪላት ኤሪና ሓቢሮም። ኣማኻሪ ፕረዚደንት ኣቶ የማነ ገብረኣብ ብቕድሚ ትማሊ 3 ነሓሰ ንኤርትራውያን ተቐማጦ ኖርወይ ኣብ ህሉው ኩነታት ሃገርናን ዞባዊ ምዕባለታትን ዘተኮረ ሰፊሕ መግለጺ ሂቡ። ኣቲናዮ ዘለና ሓድሽ መዋእል ሓይሊ መኸተን ጽንዓትን ህዝቢ፣ መንግስትን ሰራዊትን ኤርትራ ዳግማይ ዝተንጸባረቐ ምዃኑ ዝሓበረ ኣቶ የማነ፣ ተተሓሒዝናዮ ኣብ ዘለና መስርሕ ህንጸት ሃንቀውታ ህዝባ እተማልእ ብልጽግቲ ሃገር፣ ምሉእ ምትእምማን ኣብ ህዝብና፣ ብቕዓትናን ውሽጣዊ ጸጋታትን ከም ዝኾነ ኣብሪሁ። ኣቶ የማነ ኣስዒቡ፣ ብፍልጠትን ሞያን ዝተሃንጸ ሕብረተሰብ እምነ ኩርናዕ ቁጠባዊ ዕቤት ስለ ዝኾነ፣ ልምዓታዊ ቀዳምነት ኤርትራ ምስልጣንን ምምዕባልን ሰብኣዊ ጸጋታቱ፣ ከምኡውን ንዘሎ ዓቕምታት ብግቡእ ወዲብካ ብኣድማዕነት ናብ ሃገራዊ መዓላ ምውዓል ምዃኑ ብምጥቃስ፣ ኣብ ወጻኢ ዝነብሩ ዜጋታት በብሞያኦም ንሃገር ዝገብርዎ ኣበርክቶ ከዕዝዙ ኣዘኻኺሩ። ብዘይካዚ ኣቶ የማነ ኣብ መዳያት ትሕተ ቅርጺ፣ ማሕበራዊ ኣገልግሎታት፣ ፖለቲካውን ዲፕሎማስያውን ንጥፈታት፣ ምሕያል ህዝባዊ ውዳቤታት፣ ተራ ኣብ ወጻኢ ዝቕመጡ ኤርትራውያንን ምድልዳል ዓቕሚ ሰብ ዲፕሎማስያዊ ማእከላትን ኣብ ዝብሉ ዛዕባታት ሰፊሕ መብርሂ ድሕሪ ምሃብ፣ ካብ ተሳተፍቲ ንዝቐረበ ሕቶታት መሊሱ። ኣብቲ ሰሚናር ሓላፊ ህዝባውን ኮማውን ጉዳያት ኣብ ሃገራት ስካንዲኔቭያ ኣቶ ሲራክ ባህልቢ፣ ንውሽጣዊ ውዳበን ኣሰራርሓን ዲፕሎማስያዊ ማእከላት ኣብ ሃገራት ስካንዲኔቭያን ዝምልከት ተወሳኺ ሓበሬታ ኣቕሪቡ። እዚ ከምዚ ኢሉ እንከሎ፣ ኣብ ኖርወይ ዝርከቡ ኣባላት ዝተፈላለየ ዙርያታት ሃገራዊ ኣገልግሎት ብባህላውን ስነጥበባውን መሰናድኦታት ዝተሰነየ መበል 25 ዓመት ምምስራት ሳዋን ምጅማር ሃገራዊ ኣገልግሎትን ከም ዝጸንበሉ ካብቲ ቦታ ዝበጽሓና ሓበሬታ ኣነጺሩ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ሓለዋ ባሕሪ ኢራን ኣብ ወሽመጥ ዓረብ ኣብ ምጉዕዓዝ ዘይሕጋዊ ነዳዲ ክትነጥፍ ከም ዝጸንሓቶ ንዝገለጻ ናይ ንግዲ መርከብ ኣብዚ ሳልስቲ እዚ ከም ዝሓዘ ኣፍሊጡ። እዛ ዛጊት ናይ መን ምዃና ዘይተፈልጠት መርከብ ካብ ኢራን ብዘይሕጋዊ መንገዲ ዝወጸ 700,000 ሊትሮ ነዳዲ ጽዒና ምንባራ ዝገለጸ ሓለዋ ባሕሪ ኢራን፣ መንነቶም ዘይገለጸቶም ሸውዓተ ሰራሕተኛታታ ቀይዱ ከም ዘሎ ሓቢሩ። ኢራን ኣብቲ ከባቢ ነዳዲ ዝጸዓነት መርከብ ክትዓግት ምስታ ዝሓለፈ ወርሒ ሓምለ ዝዓገተታ ናይ ብሪጣንያ መርከብ ደሚርካ ንኻልኣይ ግዜኣ እዩ። እዚ ሓድሽ ፍጻመ ነቲ ኣብ ወሽመጥ ዓረብ ተኸሲቱ ዘሎ ጸጥታዊ ወጥሪ መሊሱ ከጋድዶ ከም ዝኽእል ነቲ ኩነታት ብቐረባ ዝከታተሉ ወገናት ይእምቱ። ኢራን ኣብ ዘይሕጋዊ ንግዲ ተዋፊራ ምንባራ ዝገለጸታ ባንዴራ ብሪጣንያ ተንበልብል ንዝነበረት መርከብ ንግዲ ኣብ መፋርቕ ዝሓለፈ ወርሒ ሓምለ ከም ዝዓገተትን ክሳብ ሕጂ ኣብ ትሕቲኣ ከም ዘላን ጸብጻባት የረድኡ። እቲ ስጉምቲ መልሰ ግብሪ ናይቲ ኣብ መጻብቦ ጀበል ጣርቕ ብሓለዋ ባሕሪ ብሪጣንያ ኣብ ልዕሊ መርከባ ዝተወስደ ተመሳሳሊ ስጉምቲ ምዃኑ እያ ኢራን ክትገልጽ ጸኒሓ። ኣሜሪካ ኣብ ኤስያ ሚሳይል ንምትካል ዘለዋ ውጥን ንዓለም ኣብ ሓድሽ ጸጥታዊ ወጥሪ ዘእቱ ምዃኑ ሩስያ ወቒሳ። ሩስያ ነዚ ዝሓበረት ቤት ጽሕፈት ምክልኻል ኣሜሪካ ማለት ፔንታጎን፣ ሃገሩ ኣብ ኤስያ ናይ ማእከላይ ርሕቀት ሚሳይላት ክትተክል መደብ ከም ዘለዋ ኣብዚ ሳልስቲ እዚ ድሕሪ ዘውጽኦ መግለጺ እዩ። እቲ ውጥን ነቲ ዞባ ጥራይ ዘይኮነ፣ ብደረጃ ዓለም ጸጥታዊ ስግኣት ከም ዝፈጥር ዝሓበረት ሩስያ፣ ኣብ ተግባር ከይውዕል ጸዊዓ ኣላ። ኣሜሪካ ኣብ ኤስያ ሚሳይላት ክትተክል መደብ ከም ዘለዋ እትሕብር ዘላ፣ ካብቲ ቅድሚ 30 ዓመታት ምስ ሩስያ ዝኣተወቶ ምምዕባል ናይ ማእከላይ ርሕቀት ሚሳይል ዝኽልክል ውዕል ድሕሪ ምስሓባ እዩ። ፕረዚደንት ትራምፕ ሃገሩ ካብቲ ኣብ 1987 ዝተኸተመ ውዕል ብወግዒ ከም ዝሰሓበት ብቕድሚ ትማሊ 2 ነሓሰ ከም ዝሓበረ ኣይርሳዕን። ሩስያ ብወገና ቅድሚ ገለ ኣዋርሕ ነቲ ውዕል ከም ዘወዘፈቶ ጸብጻባት ይሕብሩ። ክልቲኤን ሃገራት ብምጥሓስ ስምምዕ ንሓድሕደን ክወቓቐሳ ከም ዝጸንሓ ይግለጽ። ዝኸበርኩም ሰማዕትና፣ ዜና ኣብዚ ይፍጸም።